ኣብ ትምህርቲ ክንኣቱ ኢና ኣብ ትምህርቲ ናይ ምስጢረ ንስሓ ካልኣይ ክፋል ከም መእተዊ ካብ ግብረ ሃዋርያት ምዕራፍ 3 ከንብብ እየ ካብ ፍቕዲ 17 ሕጂ ድማ ኣሕዋተይ ከምቶም መራሕትኹም ነዚ ብዘይፍላጥ ከም ዝገበርኩምዎ እፈልጥ ኣለኹ። ኣምላኽ ግና እቲ መሲሕ መከራ ክቕበል ከም ዘለዎ ኣቐዲሙ ብኣፍ ኩሎም ነቢያት ከም ዝተዛረቦ ከምኡ ድማ ፈጸሞ እምበኣር ሓጢአትኩም ምእንቲ ክድምሰሰልኩም ካብ ገጽ እግዚአብሔር ከዓ ዘመን ምሕዳስ ምእንቲ ክመጻልኩም ነትቕድም ንኣኻትኩም ዝተሓርየ መሲሕ ንሱ ከዓ ጎይታ ኢየሱስ ምእንቲ ክሰደልኩምሲ ተነስሑን ተመለሱን ከምቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ ዝተዛረቦ ኩሉ ነገር ዝሕደሰሉ ዘመን ክሳብ ዝመጽእ ሰማይን ኢየሱስ ክቕበሎ ይግባእ እዩ። እዚ ቃል ኣምላኽ እዩ። ቃል ኣምላኽ ይኹን። ካልኣይ ክፋል ናይ ትምህርትና ቅድሚ ምጅማረይ ዝሓለፈ ሰሙን ዝገበርናዮ ንድሕሪት ምልስ ኢለ ከዘኻኽረኩም እየ። ኣብቲ ዝሓለፈ ሰሙን ወይ ዝሓለፈ ሰሉስ ቀዳሞት ክርስቲያን ንምስጢረ ንስሓ ብኸመይ የዘውትርዎ ነይሮም ዝብል ትምህርቲ ርኢና ነርና።
بخمي يفصموا نيرهم حجها بحصر زبالة من قدي كندق موينا نابتي كالاي كفال كدمي محلافنا وكاب مصحف ديداكي زبل تمرتي قداموت كريستيان كم انرخبو كل حاتياتك أبت كريستيان كتنازز اللوكا مس كو حلناها ناب صلوت أي تقرب وي أي تنسى ناب بيتو ناب مأدي قويتا كتقرب انكولخا نسقاون دومون كتقبل كتقرب انكولخا قدم تنازز امو وفياخا قبول أملخوخا سمور خون إيو أتي كالا أي حساب كابتي ناي زحالفي سومون زرعنا يوخا ناي تنتي صحوفات كم زرقاقزو እቶም ቀዳሞት ክርስቲያን ብረፋዱ ብንግህኡ ቅድሚ ፀሓይ ምብራቑ ካብ ጥንቲ ጽሑፋት ከም ዘረጋግጾ ብሓደ ይእከቡ ንክርስቶስ ከዓ ይውድሱ የመስግኑ ይዝምሩ ነበሩ ድሕሪኡ ብዝኾነ ይኹን ዓይነት ፈተና ወይ ሓጢአት ከይወድቁ ንኣብነት ምጥፍፋእ ስርቂ ዝሙት ሓሶት ምትላል እዚ ከይፍጽሙ ሓደ ውዕሊ ወይ ከዓ ኪዳን ወይ መብፅዓ ወይ ቁርፂ ፍቓድ ይገብሩ ነዚ ምስ ገበሩ ከዓ ሽዕኡ ፋሕ ኢሎም ነናብ ስርሖም ይወፍሩ ምሸት ተኣኪቦም እንደገና ኣብ ምዕራብ ፀሓይ ከም ብሓድሽ ይእከቡ እሞ የቕረ ተባሂሎም ናይ ምስጋና ጸሎት የብጽሑ ብሓደ ተኣኪቦም ከዓ ቅዱስ ቁርባን ይቕበሉ እዚ ምንጪ ሓበሬታ ዝኾነና ካብ ኣባ ክፍለ የሱስ ገብረ ስላሴ ዝበሃሉ ምስጢረ ንስሓን ትርጉሙን ጥቕሙን ኣብ ሰብኣውን ሂወታውን እምነትና ዝብል መጽሓፍ ተወኪሰ ዝረኸብክዎ ሓበሬታ እዩ ኣባ ክፍለ የሱስ ኣምላኽ ይባርኮም ኣብ ናይ ሎሚ ትምህርቲ ክንኣቱ ካልኣይ ክፋል ብዛዕባ ንስሓ ናይ ሎሚ ክፋል ትምህርትና ካብ መዝገበ ሃይማኖት ዝረኸብክዎ ምንጪ እዩ ኣብ መዝገበ ሃይማኖት እዚ ዝስዕብ ትምህርቲ ንረክብ ብዛዕባ ምስጢረ ንስሓ ምስጢረ ንስሓ ኣብ መዝገበ ሃይማኖት ፍሉይ መፀዋዕታ ሽም ኣለዎ ሓይሊ ናይ ምፍዋስ ይብልዎ ወይ ከዓ ናይ ምፍዋስ ሓይሊ ዘለዎ ምስጢር ወይ ፈውሲ ምስጢራት ይብሎ ምስጢራት ኩልና ከም ንፈልጦም ሸውዓተ እዮም ኣብ ቤተክርስትያንና ኣብ ካቶሊካዊት ቤተክርስትያን ክልተ ምስጢራት ከዓ በዚ ፈውሲ ምስጢር ዝብል ተጠቂሶም ንረኽቦም ንኣብነት ምስጢረ ንስሓ ምስጢረ ቀንዲል እዚኦም ክልተ ምስጢራት ከም ፈውሲ ምስጢራት ተባሂሎም እዮም ዝፅውዑ ብሕልፊ እቲ ምስጢረ ቀንዲል ከመይ ትሻውዓይ ምስጢር ንሕሙማት ዝወሃብ ቅብኣ ቅዱስ ወይ ከዓ ዘይቲ እዩ ሓደ ስድራ ካብ ቤተሰቦም ክርስቲያን ካቶሊክ እንድሕር ኣብ ኣፍ ሞት ወይ ኣብ ኣፍ ርክቡ ኣልዩ ካህን ይፅዋዕ ኣብቲ ቤት እቲ ካህን ከዓ ነቲ ዝሓመመ ብቅብኣ ቅዱስ ዘይቲ እቲ ምስጢረ ቀንዲል ንብሎ يبصحلو ወይ ከዓ ብቅብኣ ቅዱስ ይቀብኦ እዚ ብካህን ጥራሕ እዩ ዝፍፀም እቲ ቅብኣ ቅዱስ ዘይቲ ከዓ ብኣቡን ጥራሕ እዩ ዝባረኽ ኣብ ጸሎት ሐሙስ
ስለምንታይ እዩ ጎይታና ኢየሱስ ክርስቶስ ነዚ ክልተ ምስጢራት ወይ ከዓ ንኩሎም ምስጢራት ሰሪዑልና ዝብል ሕቶ ክመጽእ ይኽእል ይኸውን? ንሕና ኩልና ኣብ ትምህርቲ ክርስቶስ ከም ዝተምሃርናዮ እተን ናይ መባእታ ክርስትና ምስጢራት ሰለስተ እየን። ጥምቀት፣ ሜሮን፣ ቁርባን እዚአን እተን መባእታ ብዕልፊ ጥምቀት ኣፍ ቤት ናይ ምስጢራት ተባሂሉ ዝጽዋዕ። በዘን ሰለስተ መባእታዊ ህይወት ክርስትና ይጅምር። እቲ ህይወት ግን ኣብ መንጎ ክሓመም ይኽእል። እቲ ህይወት ዋላ እኳ ብስጋ እንተሃለወ ብመንፈስ እቲ ሰብ ክመውት ይኽእል። ስለዚ ደቂ ሰባት ኢና ኣብቲ ድኻምነትና ኣብቲ እንጋገየሉ እንወድቀሉ እንሓመሉ ብነፍሲ እንሞተሉ ወይ ከዓ ብመንፈስ እንደኽመሉ እቲ ናይ ነፍሲ ሓኪም ዝኾነ ክርስቶስ የድልየና። እዘን ናይ ምፍዋስ ሓይሊ ወይ ተልእኮ ዘለወን ጸጋታት በረኸት ዘለወን ምስጢራት እየን። ቅሳነት ንሕልና ዝህባ ምስጢራት እየን። በዚ ምክንያት እዚ ከዓ ምሕዋይ ናይ ነፍሲ፣ ሰላም ናይ ነፍሲ ተባሂሉ ዝጽዋዕ። ምስጢረ ንስሓ ምስጢረ ቀንዲል ጎይታ ሰሪዑልና ምእንቲ ክንፍወስ፣ ምእንቲ ክንሓዊ፣ ምእንቲ ክንድሕን፣ ምእንቲ ክንትንስእ እምበኣር ክርስቶስ በዘን ክልተ ምስጢራት ገይሩ ናይ ምፍዋስ፣ ናይ ምድሓን፣ ናይ ምሕዳስ ተልእኮኡ ብቤተ ክርስቲያን ኣቢሉ ይቕጽሎ ኣሎ። ክሳብ መጨረሻ ከዓ ክቕጽሎ እዩ። ሕጂ እውን ካብ መዝገበ ሃይማኖት ከም እንረኽቦ ምስጢረ ንስሓ ካልእ ሽም እውን ኣለዎ። ምፍዋስ ምሕዋይ ጥራሕ ዘይኮነ ምስጢረ ንስሓ ሓደ መፀዊዒኡ ሽም እዩ። ምስጢረ ዕርቂ እውን ይበሃል እዩ። ምስጢረ ምሕረት፣ ምስጢረ ኑዛዜ፣ ምስጢረ ተመልሶ ተባሂሉ ኣብ ብዙሕ ኣብ 5 ክፍሊ ይኽፈል። ብሕፅር ዝበለ መልክዕ ክንርኤና ምስጢረ ንስሓ ዝበሃለሉ ምክንያት እቲ ሓጢኣት ዝፈጸመ ክርስቲያን ነቲ ናይ ምምላስ ጣዕስኡ፣ ካሕሳኡ ውልቃዊ ማሕበራዊ ስጉምቲ ወሲዱ ስለ ዝንሳሕን ስለ ዝቕደስን በዚ ምስጢረ ንስሓ ተባሂሉ ይጽዋዕ። እቲ ካልኣይ ምስጢረ ዕርቂ እቶም ዝንስሑ ሰባት ምስ ተነስሑ ምስ ኣምላኽን ምስ ሰብን ምስ ቤተ ክርስቲያንን ዕርቂ ይፈጥሩ። ኣብ ልዕሊኦም ከዓ ምሕረት እግዚኣብሔርን ፍቕሪ ኣምላኽን ይፈስስ። ቅዱስ ጳውሎስ ኣብ ካልአይቲ መልእኽቲ ንሰብ ቆሮንጦስ ከም ዝምዕዶ እቲ ምስ ኣምላኽ ተዓረቑ ዝብል መስካሪ ቃል ስለ ዘሎና ብዓብዩ ድማ ጎይታ ከም መፀዋዕታ ኣብ ወንጌል ማቴዎስ ምዕራፍ 20 ምዕራፍ 5 ቁፅሪ 24 ኪድ ቅድም ምስ ሓወኻ ተዓረቕ ዝብል ቃል ንረክብ ኢና። እዚ መፀዋዕታ ጎይታ ስለ ዘሎና በዚ ምስጢረ ንስሓ ምስጢረ ዕርቂ ተባሂሉ ይጽዋዕ። እቲ ሳልሳይ ምስጢረ ምሕረት ብናይ ካህን ምስጢራዊ መንፈሳዊ ፍትሓት ብእግዚኣብሔር ሓይሊ ከዓ ምሕረት ስለ ዝረክብ ነተነሳሒ ሙሉእ ምሕረት ሙሉእ ሰላም ስለ ዝለብስ በዚ ምስጢረ ምሕረት ተባሂሉ ይጽዋዕ። ምስጢረ ኑዛዜ እዚ ከዓ እቲ ምኽንያት መስመይኡ እቲ ካህን ወይ ናብ ካህን ዝግበር ናይ ሓጢኣት ተኣምኖት ናይ ምስጢራት ቀንዲ ክፍሊ ብምዃኑ ኣዕሚቕካ ክትሓስቦ ከለኻ እውን እዚ ኑዛዜ ወይ ተኣምኖ
ንሓጢኣትካ ምእማን ማለት እዩ ንዛዚኻ ናብ ኣምላኽ ብካህን ጌርካ በቲ ቅቡእ ኣገልጋሊ ናይ ክርስቶስ ጌርካ ንቅድስናኻ ንድሕነትካ ንኣምላኽ እተቕርቦ ኑዛዜ ንሓጢኣትካ እውን ሙሉእ ምሕረት እትረኽበሉ ኣብ ሂወትካ ከዓ ሙሉእ ሰላም እትረኽበሉ ስለ ዝኾነ ምስጢረ ኑዛዜ ተባሂሉ ይፅዋዕ። መጨረሻ ምስጢረ ተመልሶ ወይ ተመልሶ እዚ ምምላስ ብዙሕ ግዜ ንሰምዖ ኢና። መዝሙር እውን ኣሎና ምምላስ ይሕሸካ ዝብል እውን መዝሙር ኣሎና። ምምላስ ብግእዝ ሚጠት ይብልዎ ናይ ምጥዓስ ናይ ምምላስ ምስጢር ማለት እዩ። ነዚ ጽቡቕ ኣብነት ዝኾነና እቲ ኣብ ሉቃስ ወንጌል ምዕራፍ 15 ዘሎ ናይቲ ጥፉእ ወዲ ናብ ኣቦኡ ናብ ቤት ኣቦኡ ምምላስ። ስለዚ በዚ ምክንያት እዚኦም ምሁራን ምምላስ ወይ ተመልሶ ዝብልዎ ከመይ እቲ ሰብ ድኻምነቱ ተኣሚኑ ናብ ቤት ኣቦኡ ናብ ክርስቶስ ስለ ዝምለስ በዚ ምክንያት እዚ ከዓ ኣብቲ መእተዊ ናይ ግብሪ ሃዋርያት ዝሰማዕናዮ ሃዋርያት ነቶም ድሰኩሎም ዘጠምቕዎም ዝነበሩ ብተደጋጋሚ ተነስሑ ተመለሱ እናበሉ ስብከተ ወንጌሎም ይፍጽሙ ነይሮም። ኣብቲ ህይወት ክርስትናና ሓደ ሓደ ሕቶ ክቐርብ ይኽእል እዩ። ስለምንታይ ድሕሪ ጥምቀት ምስጢረ ዕርቂ ወይ ምስጢረ ንስሓ ኣድለየ? መዝገብ ሃይማኖት ቁፅሪ 1425 ኣብ ሓድሽ ኪዳን መሰረት ገይሩ ብሕልፊ ኣብ መልእኽቲ ጳውሎስ ቀዳመይቲ መልእኽቲ ጳውሎስ ምስ ቆሮንቶስ ምዕራፍ 6 ቁፅሪ 11 እዚ ሓሳብ እዚ ንረክብ። ብስም ጎይታና ኢየሱስ ክርስቶስ ብመንፈስ እግዚአብሔር ተሓፂብኩምን ተቐዲስኩምን ጸዲቅኩምን ኢኻትኩም ካብቲ ንክርስቶስ ዝለበሶ እወ ሓጢአት ከመይ ኢሉ ከም ዝተቐንጠጠ ንምርዳእ እግዚአብሔር ብምስጢራት መባእታ ክርስትና ገቢሩ ንዝሃበና ጸጋታት ስፍሓታቱ ጥልቀቱ ምግንዛብ የድሊ። ግና ከዓ ሃዋርያት ብሕልፊ ከዓ ሃዋርያ ዮሃንስ ከም ስዕብ ይብለና ኣብ ቀዳማይ መልእኽቲ ዮሃንስ ምዕራፍ 1 ሓጢአት የብለይን እንተበልና ንርእስና መታለል ወይ ነስሓሕት ሓቂ እውን ኣባና የላ። ስለዚ ብሓቂ ድሕሪ ጥምቀት ዕርቂ ምስ ኣምላኽ ንስሓ የድልየና። ከመይ ክርስቶስ ክንጽሊ እንኮለና እውን ኣቦና ኣብ ሰማይ ትነብር ክንደግም እንኮለና ንበደላትና ይቕረ በለልና ኢልና ንጽሊ ኢና። ከምኡ ኢልና ክንጽሊ ከዓ ጎይታ ምሂሩና እዩ። በዚ ከዓ ነቲ ናይ ሓድሕድና በደል ምምሕሓር ምስ እግዚኣብሔር ክህበና ዘለዎ ናይ ሓጢአት ምሕረት ኣተሓሒዙ ይርከብ። መዝገብ ሃይማኖትና ደጊሙ ብተወሳኺ ነዚ ድሕሪ ጥምቀት ንምንታይ ንስሓ ኣድለየ ዝብል ሕቶ ክምልስ እንከሎ ከምዚ ይብል። እታ መርዓት ክርስቶስ ዝኾነት ወይ ዝተሰምየት ቤተክርስትያን ቅድስትን መንቅብን ዘይብላ ንጽሕቲ ከም ዝኾነት ልክዕ ከምኣ ንሕና እውን ናብ ክርስቶስ ብምምላስ ኣብኡ ብምእማን ነቲ ናይ ጥምቀት ሓድሽ ልደት ብህያብ መንፈስ ቅዱስ መጠን መግቢ ዝተቐበልናዮ ናይ ክርስቶስ ስጋውን ደሙን ቅዱሳንን ንጹሓንን ጌሩና እዩ። እጂ ነስተውዕል እንተኾነ እቲ ኣብ ምስጢረ መባእታ ወይ መባእታ ክርስትና ዝተዋሃበና ሓድሽ ህይወት ብጥምቀት ነቲ ናይ ሰብኣዊ ባህርያዊ ድኻምነትን ተናካእነትን ኣየልግሶን እዩ። ብትውፊት ክርስትና ፍትወተ ስጋ ንዝብሎ ዝምባሌውን ኣይድምስሶን እዩ።
እዚ ዝምባል እዚ ኣብቲ ተጠማቂ ቀፂሉ ብጸጋ ክርስቶስ ተሓጊዙ ከዓ ኣብቲ ናይ ህይወት ክርስትና ቃልሲ ጽንዓቱ ዘመስክረሉ እዩ። እዚ ከዓ ጎይታና ናብኡ ንምጽዋዕ ዘይሰልክየና ናብ ቅድስናን ዘለኣለማዊ ህይወት ዝመልሰና ብምስጢረ ንስሓ ተነሲሕና ጥራሕ ኢና ነቲ ብድሕሪ ጥምቀት እንፍጽሞ ድኻምነት ክንሕውዮ ወይ ከዓ ክንፍውሶ ወይ እውን ምሕረት ካብ እግዚኣብሔር ክንረኽበሉ እንኽእል። ስለዚ ናይ ግድን ናይ ንስሓን ናይ ምምላስን ገድሊ ቃልሲ የድልየና። በዚ እውን ዝተጠመቁ ንስሓ የድልዮም እዩ እወ የድልዮም እዩ። ክርስቶስ ዝሃቦ ናይ ንስሓ ለበዋ ንሙሉእ ዕድመ ክርስትና ዝደጋገም ፃዊዕት እዩ። ቤተክርስትያን ከዓ ቅድስቲ እያ። ኣብ ናይ ሃዋርያት እምነት መሰረት ጌራ ከምቲ ክርስቶስ ንሃዋርያቱ ኣብ ወንጌል ዮሃንስ ከም ንረኽቦ ኡፍ ኢሉ ድሕሪ ዕርገቱ ንመላእ ዓለም ዝለኣኾም ንስኻትኩም ሓጢኣቶም ዝሓደግኩምሎም ክሕደገሎም ንስኻትኩም ሓጢኣቶም ዘይሓደግኩምሎም ግን ኣይክሕደገሎም እዩ ዝበሎም። ቤተክርስትያን ከዓ ነዚ ብቐጻሊ ትሰብኮን ትምህሮን። ስለዚ ናይ ግድን ምእመናን ኣብ ዝኾነ ይኹን ውድቀት እንድሕር ተረኺቦም ክንስሑ ክምለሱ እዚ ናይ መላእ ቤተክርስትያን ቀጻሊ ጻዕርን ትምህርትን እዩ። እቲ ንመምህሩ 3 ግዜ ምስ ነፀጎ ምስ ካሓዶ ወቅዱስ ጴጥሮስ ዝፈጸሞ ንስሓ ወጣዕሳ ምምላስ ናይዚ ምስክር እዩ። ቅዱስ ጴጥሮስ እውን ተጣይሱ እዩ በኺዩ ብንስሕኡ ወንብዓቱ ክሳብ ከም ውሕጅ ዝፍልፍል ድሕሪ ትንሣኤ ጎይታ ከዓ ንቅዱስ ጴጥሮስ 3 ግዜ ተፍቅረኒ ዲኻ ኢሉ ሓቲትዎ እዩ። እዚ ኩሉ ከም ማዕበል ወይ ከዓ ከም ምስክርነት ዝተገብረ እዩ። ስለዚ ዳግማይ ንስሓ ዳግማይ ምምላስ ባህርያዊ ወጠባይ ናይ ክርስቲያን ከም ዝኾነ በቲ ተነሳሕ ዝብል ጎይታ ንመላእ ቤተክርስትያን ዘቕርቦ መፅዋዕታ ዝፍለጥ እዩ። ኣብ መጨረሻ ናይ ሓደ ቅዱስ ትምህርቲ ወይ ከዓ እቲ ቅዱስ ዝብሎ ብዛዕባ ንስሓ ክዛረብ እሞ በዚ ናይ ሎሚ ትምህርትና ክንዓፁ። ቅዱስ ኣምብሮዚዮስ ዝተባህለ ኣቡን ናይ ሚላኖ እዩ። ቅዱስ ኣምብሮዚዮስ ሓደ ዓብይ ቅዱስ እዩ። ንቅዱስ ኣጎስቲኖስ ናብ ክርስትና ዝመለሰ እዩ። እንታይ ይብል ኣብቲ ናቱ ፅሑፋትን ትምህርትን በዘን ክልተ ናይ ንስሓ መደባት እንክዛረብ ወይ ከዓ ናይ ንስሓ ምልክታት እንክዛረብ ኣብ ቤተክርስትያን ክልተ ዓይነት ምልክት ኣሎ። እቲ ሓደ ማይ እቲ ሓደ ከዓ ንብዓት። እቲ ማይ ዝብሎ ናይ ጥምቀት ምልክት እዩ። እቲ ንብዓት ዝብሎ ከዓ ናይ ንስሓ ምልክት እዩ። ስለዚ ኣብ ህይወት ክርስትናና ምውዳቕን ምትንሳእን ከም ዘሎ ኣሚንና ተረዲእና ኩሉ ግዜ ክንንሳሕ እቶም ቀዳሞት ፈለስቲ መነኮሳት ሕጂ እውን ዘለው ምሸት ምሸት ቅድሚ ምድቃሶም ኣይ ኮንፈስ እናበሉ ሓጢኣቶም ተነሲሖም እዮም ዝድቅሱ። ንሕና ከዓ ብዓቕምና እታ ንኽእላ እንፈልጣ ናይ ንስሓ ስራሕ ደጊምና ንደቅስ። ከመይ ዓብይ ጸሎት እዩ እቲ ናይ ንስሓ ስራሕ እንድሕር ደጊምና ብርግጽ ኣምላኽ ንሓጢኣትና ክደምስሶ እዩ። ንሓጢኣትና ክምሕር እዩ። በዚ ምክንያት እዚ ከዓ ኩሉ ግዜ ከም ቅዱስ ቶማስ ኮይንና ጎይታይን ኣምላኸይን እናበልና ብበደላትና ንጠዓስ። ብርግጽ ከዓ ኣምላኽ ክረድኣና ክሕግዘና ከባላትዓና እዩ። ንኩልና ብሩኽ ምሸት ይግበረልና። ሕጂ ቅድሚ መዝሙር ቅድሚ ሕቶ ምስማዕና መዝሙር ክንሰምዕ ኢና።
حليو نفتون نفسن